ሰላም ዝኸበርኩምን ዝኸበርክንን ኣብ ርሑቕን ኣብ ቀረባን እትርከቡ ሰማዕትን ተኸታተልትን ናይስ ድሪም ኢንተርተይመንት መጀመርታ ልባዊ ሰላምታይ ክቕርበልኩም ይፈቱ። ቀጺለ ብመሰረት እቲ ኣብ ኢትዮጵያ ተፈጢሩ ዘሎ ሓድሽ ፖለቲካዊ ቁልውላዊ ዝገልጽ መደብ ሒዘልኩም ቀሪበ ኣለኹ እሞ ሰናይ ምክትታል። ፖለቲካ ኢትዮጵያን ኩነታቱን ኣብዚ ቕንያት እዚ ኣብ ኢትዮጵያ ብሓፈሻ ኣብ ክልል ኦሮሞ ከዓ ብፍላይ ሰፊሕ ህዝባዊ ናዕቢት ተኸሲቱ ምህላው ብመራኸቢ ብዙሃን ክጋዋሕ ቀኒን ኣሎን። ንምዃኑ ነዚ ሰፊሕ ህዝባዊ ናዕቢ ዝለዓዓሎ ጠንቂ እንታይ እዩ? ጠንቂ ናይቲ ተለዓዒሉ ዝቐንየን ዘሎን ህዝባዊ ናዕቢ ብሰንኪ ሓደ ጁሃር መሓመድ ዝተባህለ ኣክቲቪስት ወይ ተንታን ፖለቲካ ምዃን እዩ ዝግንገር ዘሎ። ጁሃር መሓመድ ኣብ ዝሓለፈ ሰሙን ኣብ ቤተይ ፈተነ ቅትለት ተኻይዱ ክብል ንማዕከናት ዜና ናይቲ ሃገር ኣብ ዝዘርግሑ እዋን እዩ ህዝቢ ኦሮሞ ብሓፈሻ መንእሰያት ከዓ ብፍላይ ብሓደ ህርመት ልቢ ንጀውሃር ንምድሓን ኣባትሮምን ካልእን ዓቲሮም ናብ ቤቱ ክውሕዝን ክዘንቡን ዝተረኣዩ። ኣብ ኣፍ ገዝኡ ብምቓም ከዓ ዳውን ዳውን ኣብይ ዝብሉ ጭርሖታት ሒዞም ኣብ ቅድሚ ፖሊስ መቓልሖም ከንጎድጉዱ ዝተሰምዑ። እቲ ኣብ ከባቢ ገዝኡ ዝጀመረ ናዕቢ ናይዞም መንእሰያት ከዓ ብዘይወዓል ሕደር ናብ ብዙሓት ከተማታት እቲ ሃገር ክልሕም ተረኣየ እሞ ንጀውሃር ዝድግፍ ንዶክተር ኣብይ ዝነቅፍ ህዝቢ ናብ ጽርግያታትን ናብ ጎደናታትን ብሓያል ወኒ ከም ዝናብ ክዘንብን ክውሕዝን ተረኣየ። ከም ሳዕብየኒ ከዓ ኣብቲ ሃገር ሓያል ናይ ፖለቲካዊ ቁልውላው ከስዕብን ከለዓዓልን ከኣለ። ብመሰረት እቲ ዝተበገሰ ዝተለዓዓልን ናዕቢ ከዓ ብዙሓት ሰባት ሂወቶም ከም ዝሰኣኑ ይንገር ኣሎ። ንምዃኑ ጁሃር መሓመድ መን እዩ? ጁሃር መሓመድ ብ12 ግንቦት ብ1986 ኣብ ክልል ኦሮሞ ኢትዮጵያ ተወሊዱ ዝዓበየ ወዲ 33 ዕድመ መንእሰይ እዩ። እቲ ወዲ ክልል ኦሮሞ ምዃኑ ዝንገረሉ ጁሃር ኣብ ከተማ ኒውዮርክ ዝርከብ ኮሎምቢያ ዝተባህለ ዩኒቨርሲቲ ተማሂሩ፣ ቀጺሉ ኣብ ስታንፎርድ ዝተባህለ ዩኒቨርሲቲ ብፖለቲካል ሳይንስ ዝተመረቐ ሓያልን ውህሉልን ብቕዓት ዘለዎ መንእሰይ እዩ ጁሃር መሓመድ። ካብኡ ቀጺሉ በቲ ንሱ ዝተማህሮ ሞያ ክሰርሕ ጀመረ። ብሰንከቲ ኣብ ሃገሩ ዝነበረ ዘይቁርንዒ ምሕደራ መሰረት ከዓ ብ2016 ኣብ ማስ ሜድያ ብምውፃእ ኣንጻረቲ ዝነበረ ስርዓት ቃልሲ ጀመረ። ብኡ ንብኡ ከዓ ምስ ህዝቢ ኢትዮጵያ ብሓፈሻ ብፍላይ ከዓ ምስ መንእሰያት ኦሮሞ ብቐሊሉ ክረኽቦ ዝኽእል ኦሮሞ ሜድያ ኔትወርክ ዝተሰመየ መራኸቢ መስመር መስረተ። በቲ ዝመስረቶ መስመር ከዓ ንህዝቢ ኢትዮጵያ ብሓፈሻ ንህዝቢ ኦሮሞ ከዓ ብፍላይ ኣንጻርቲ ስርዓት ክቃለሱ ለይትን መዓልትን ኣበርቲዑ ፀዓረ ኣክቲቪስት ጁሃር መሓመድ። ኣብ ምንቕቓሕ መንእሰያት እውን ደኺመ ከይበለ ለይትን መዓልትን ኣብ ሓያል ስራሕ ክፅመት ተረኣየ። ኣብ ውሽጢ 2 ዓመት ዘይመልእ ከዓ ነተሓሳስባ ህዝቢ ኢትዮጵያ ብሓፈሻ ብፍላይ ከዓ ንህዝቢ ኦሮሞ ከም ዝቕየርን ንስለ መሰሉ ኣብ ሓደ መኣዲ ከም ዝዓክኾን ከም ዝዓስልን ገበሮ ጁሃር መሓመድ። ከም ውፅኢቱ ከዓ ኣብ ኢትዮጵያ ኣንጻርቲ ዝነበረ ስርዓት ሃገራዊ፣ ሃይማኖታውን፣ ክልላውን ፖለቲካውን ኣተሓሳስባ ዘበገሶ ሰፊሕ ህዝባዊ ናዕቢ ከም ዝኸትልን ከም ዘለዓዕልን ገበረ መንእሰይ ጁሃር መሓመድ። ብዘይ ዝኾነ ኣፅዋር ከዓ በቲ ሓያል ብቕዓቱን ክእለቱን ጥራይ ዓብዪ ተሰማዕነትን ተፈታውነትን ዘሕደረ መንእሰይ ጁሃር ብመራኸቢ ብዙሃን ጥራይ ነቲ ዝነበረ ስርዓት ከም ዝባታተንን ስልጣኑ ብገዛእ ፍቓዱ ሓድዩ ከም ዝባረርን ገበሮ። እዚ ከዓ እቶም ዝለዓለ ኣበርክቶ ዝነበሮም ህዝቢ ኦሮሞ ብምንባሮም ንጁሃር መሓመድ ዝያዳ ፍናንን ዕግበትን ክፈጥረሉ ከኣለ። ከም ውፅኢቱ ከዓ ዶክተር ኣብይ ኣሕመድ ኣብ ስልጣን ንክመፅእ ዕድል ከፈተ። ብመሰረት ኣብቲ ሃገር ዝተረኣየ ጩራ ናይ ዴሞክራሲ ድማ ጁሃር እውን
ከም ኩሎም ፖለቲከኛታትን ተቃወምትን ናብቲ ኣዝዩ ዝፈትዋን ዝናፈቐን ወላዲሁ ኢትዮጵያ ኣምርሐ ሽሕኳ ምስ ምምፃእ ዶክተር ኣብይ ኣብ ኢትዮጵያ ዝሓሸ ናይ ለውጢ ንፋስ ክነፍስ እንተጀመረ ጆሃር መሓመድ ግን ዕጉብ ኣይነበረን። ንሱን ዕላምኡን ዘይሰማምዓሎም ነጥብታት ከም ዝነበሩ ብግልፅን ብትብዓትን ካብ ምዝራብ ድሕር ኣይበለን ኣክቲቪስት ጆሃር መሓመድ። ብፍላይ ከዓ ኣብቲ መደመር ወይ ምድማር ዝብል ፍልስፍናዊ ስነ ሓሳብ ዶክተር ኣብይ ብኸፊል ዘየሰማምዓሉ ምዃኑ ነቲ ኣብ ክልቲኦም ዝነበረ ምቅርራብ ዓብጋ ክፈጥር ክኣለ። ዶክተር ኣብይ ኣብዝሓለፈ ሰሙን መደመር ዘርእስታ መፅሓፍ ሓዊስካ ክልተ መፅሓፍቲ ብምሕታም ናብ ህዝቢ ከም ዝዘርግሐ ዝዝከር እዩ። ዕላማ ናይቲ መደመር ዝብል ፍልስፍናዊ ሓሳብ ከዓ ንፌደራላዊ ወይ ክልላዊ ምሕደራ ድማሲስካ ንኢትዮጵያ ብጂኦግራፊካዊ መቓቂልካ ሓንቲ ዓባይን ሓያለን ኢትዮጵያ ምስራሕ ዝዓለመ ምዃን እዩ ዝንገር ዘሎ። እዚ ፍልስፍናዊ ሓሳብ እዚ ግን ምስ ሓሳብ ኣክቲቪስት ጆሃር መሓመድ ኣየቃዱን ጥራይ ዘይኮነስ ፍጹም ሕቆን ከብድን ምዃን እዩ። ጆሃር ኣብቲ ዝቕፅል ሃገራዊ ምርጫ ክሳተፍ ከም ዝኸውን እውን ብገለገለ ማዕከናት ዜና ናይቲ ሃገር ክጋዋሕን ክቃላሕን ቀኒ እዩ። ገለ ተንተንቲ ፖለቲካ ከም ዝገልፅዎ እውን እዚ ሕጂ ኣብ ልዕለይ ነብሲ ቅትለት ተኻይድሉ ዝብሎ ዘሎ ኣብቲ ዝግበር ምርጫ ክዕወት ስለ ዝኽእል ከሎ ጌና ንምእላዩ ዝተፈተነ ክኸውን ከም ዝኽእል እዮም ዝትንትኑ ዘለዉ። ምኽንያቱ ኣብ ህዝቢ ኦሮሞ ዘለዎ ተፈታውነት ኣብ ግምት ኣቲኻ ዘይኮነሉ ምኽንያት ኣይህሉን ኢልካ እውን ዘይግመት ኣይኮነን። እዚ ከምዚ ኢሉ እንከሎ ድሒሩ ኣብ ዝቀላሕ ዘሎ ዜና እንከም በዓል ጌታቸው ረዳ ዝኣመሰሉ ላዕለዎት ሓለፍቲ ሕወሓት ምስ ጆሃር መሓመድ ጥቡቕ ዝኾነ ምስጢራዊ ርክባት ከም ዝነበሮምን እቲ ብጆሃር መሓመድ ዝተገብረ ድራማ ዝለዓለ ኢድ ከም ዘለዎምን ይግለጽ ኣሎ። እዚ ኸዓ ሓደ ስዩም ተሸመ ዝተባህለ ኣክቲቪስት ጌታቸው ረዳን ዘርኣይ ኣንጎሶምን ዝተባህሉ ላዕለዎት ሓለፍቲ ሕወሓት ብኢሜይል ምስ ጆሃር መሓመድ ዝተለዋወጥሉ ጽሑፍ ተጠሊፉ ኣብ ኣደባባይ ከም ዝተቓልሐ ይገልጽ ኣሎ። ብኡ መሰረት እቲ ዝበሃል ዘሎ ሓቅነቱ ንምርግጋጽን እቲ ተጠሊፉ ዝበሃል ዘሎ ኢሜይል ናቱን ዘይናቱን ንምርግጋጽ ናብ ጌታቸው ወረዳ እኳ እንተተደወለ ጌታቸው ወረዳ ግን መልሲ ካብ ምሃብ ተቆጢቡሎ ክብል እቲ ኣክቲቪስት ወሲኹ ሓቢሩ። በዚ መሰረት ከዓ እቲ ብጆሃር መሓመድ ዝተበጋገሰ ናዕቢ ኢድ ናይ ሕወሓት ከይሃለዉ ኣይተርፍን ዝብሉ ወገናት ኣብ መራኸቢ ብዙሃን ትንታነታቶም ይህቡ ኣለዉ። በቲ ብሰንኪ ጆሃር መሓመድ ተፈጢሩ ዘሎ ቁልውላው ኣብ ልዕሊ ዶክተር ኣብይ ኣሕመድ እውን እንተኾነ ሓያል ጽልዋን ነውፅን ፈጢሩሉ ምህላው እዩ ዝዝረብ ዘሎ። እሞ እዚ ተፈጢሩ ዘሎ ፖለቲካዊ ናዕቢ ደኣ ናበይ ገጹ ይኸውን? ንምዃኑ እቲ ኣብ ዝመጽእ ወርሒ ጉንበት ክግበር ተሓሲቡ ዘሎ ምርጫ ጽልዋታት ክህልዎ ዶ ይኽእል? ናይስ ድሪም ኢንተርተይመንት ንምዕባለታቱን ካልእን ዝምልከት ኣብ እዋኑ ከከም ድልታ ከምከም ኣድላይነቱ ናብኸም ከተብሎ ምዃና ክትሕብረኩም ትፈቱ። ናይስ ድሪም ኢንተርተይመንት ሸር ላይክ ሳብስክራይብ ብምግባር ስድራ ቤት ናይስ ድሪም ኢንተርተይመንት ንኽትኮኑ ብኽብሪ ትዕድመኩም። ናይስ ድሪም ኢንተርተይመንት ንዓኹም ይምህሩን የዘናግዑን እዮም እያ ዝበለቶም መደባት ሰሪዓ ናባኸም ንምባል ድሕር ከምዘይትብል ክትሕብረኩም ትፈቱ። ናይስ ድሪም ኢንተርተይመንት